بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና ናይ ተውሒድ ኣብኡ ኢና ንቕጽል ዘለና። ونسأل الله عز وجل بمنه وكرمه أن يوفق الجميع። ኣብቲ ዝሓለፈ ብዛዕባ ስሕር ርኢና ኔርና። ስሕሪ ክንዲ ምንታይ ዘንቡ ዓቢ ምዃኑ፣ ከምኡ ድማ እቶም ስሕር ዝገብሩ ሰባት ድማ ኣብ ኣዱንያ ወላ ኣብ ኣኼራ ፈላሕ ከም ደይብሎም፣ ነጃሕ ከም ደይብሎም፣ ولا يفلح الساحر حيث أتى፣ ብዝመጸ እንተመጸ ስሕረኛ ጥቕሚ የብሉን፣ ኣብ ኣዱንያ ብኽሳራ፣ ኣብ ኣኼራ ድማ ካብ ጀና ይኸስር ኣሎ ማለት እዩ። ምኽንያቱ የውመል ቅያማ ክኸውን ከሎ ما له من خلاق፣ ነሲብ ዝበሃል ናይ ጀና ዕድል የብሉን። ምኽንያቱ በዱንያ ብኩፍሪ፣ ከምኡ ድማ ብቁርኣን ብምኽሓድ ዘጥረዮ ነገር ስለ ዝኾነ ኣብ ኣኼራ ዕድል የብሉን ዝብል ኩሉ ትንታኔኡ ኣብቲ ዝሓለፈ ርኢና ማለት እዩ። ሎሚ እውን ዳርጋ ምስኡ ድተሓዝ ብዛዕባ ኣልኪሃና ወልዓራፋ ድብል ክንርኢ ኢና ማለት እዩ። እዚ ኪሃና ወይ ወልዓራፋ ድበሃል ምጥንቋል ማለት እዩ። ምጥንቋል ማለት ድማ ናይ መጻኢ ኩነታት፣ ናይ መጻኢ ዕድል ናይ ሰብ ምፍላጥ ማለት እዩ። እዚ هما ادعاء علم الغيب፣ علم الغيب ይፈልጥ እየ ምባል ድሓዘ እዩ ማለት እዩ። ومعرفة الأمور الغائبة፣ ንሓደ ነገር ተሰዊሩ ዘሎ ካብ ዓይኒ ኣብ ከምዚ ቦታ ኣሎ እንዳበልካ ምግላጽን ምትንታንን ማለት እዩ። كالإخبار بما سيحصل፣ ከምዝን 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 ክርከብ እዩ ኢሉ ኣብኡ ከሎ ፍንጃል እንዳረኣየ ድዩ ወይ ኣብኡ ከሎ ጻብዕቲ ናይ ሰብ እንዳረኣየ ዝብልዎን፣ وعن مكان الشيء المفقود፣ ሓንቲ ንብረት ጠፊኣ ኣላ፣ ኣበይ ኣላ ኢልካ ትሓቶ፣ ንሱ ኣብ ሓደ ዝተወሰነ ቦታ ኮይኑ ነቲ ኣብ ክንደይ ኪሎ ሜትራት ተሰዊሩ ዘሎ ኣብ ከምዝን ከምዝን ኣላ ኢሉ ድዛረብ ማለት እዩ። وذلك عن طريق استخدام الشياطين። እዚ ኸኣ ብምንታይ እዮም ከምኡ ዝገብሩ ዘለዉ እንተ ደኣ ኢልካ፣ ምስቶም ሸያጢን ተሓጋጊዞም ማለት እዮም። يسترقون السمع من السماء፣ ካብ ሰማይ ሙስተሪቂን ኣለዉ፣ ወረታት ድሰምዑ ኣለዉ። ምስኣቶም ምሕዝነት ገይሮም፣ ምስኣቶም ዕርክነት ገይሮም፣ ምስኣቶም ንሶም ዝበልዎም ተኣዚዞሞም፣ እቶም ሸያጢን ድማ ይእዘዝዎም እሞ፣ ነዚ ጉዳይ እዚ عن طريق الشياطين ገይሮም ንፈልጥ ኢና ናይ መጻኢ ዝብሉ፣ እዚ ሓደ ካብቲ ናብ ኩፍሪ ዝመርሕ መንገዲ እዩ ማለት እዩ። ولهذا ربنا عز وجل እንታይ ይብል ኣብ ቁርኣን ኣብ ሱረት ሹዓራእ፣ هل أنبئكم على من تنزل الشياطين تنزل على كل أفاك أثيم يلقون السمع وأكثرهم كاذبون። እቶም ሸያጢን ናብቶም ብሓሶት ድሰርሑ፣ ቦግ ኣቢሎም ድዛረቡን ዘንበኛታት ድኾኑን ናብኣቶም እዮም ድመጽዎም። يلقون السمع፣ ገለ ገለ ዝሰምዕዎ ይነግርዎም፣ لكن وأكثرهم كاذبون፣ ኩሉ ምስ ሓሶት ድተሓዋወሰ ገይሮም ማለት እዩ። وذلك أن الشياطين يسترق الكلمة من كلام الملائكة فيلقيها في أذن الكاهن ويكذب الكاهن مع هذه الكلمة 100 كذبة። እቶም ሸያጢን ኣብ ላዕሊ እንዳተንሳፈፉ ገለ ገለ ካብ መላኢካ ይሰምዑ እሞኒ ናብቲ ካህን መጺኦም ከምዝን ከምዝን በል ኢኻ ኢሎም ሕሹኽ ይብልዎ። ንሱ ድማኒ ወሳሲኹን ደሪቡን ነቲ ዘረባ ድማኒ ኣመላኺዑን የቕርቦ። فيصدقه الناس፣ ገለ ሓንቲ ዶ ትርከብ በዛ ሓንቲ ገይሩ 100 ሓሶት ወሲኹ ድማኒ ምስ ተዛረበ ሰባት ድማኒ ይኣምንዎ። እዚ ዓይነት እዚ ሕኩም ውሳኔኡ እንታይ እዩ ኣብ እስልምና እንተ ደኣ ኢልካ፣ إن الله سبحانه وتعالى هو المنفرد بعلم الغيب። ናይ ድመጽእ ዝፈልጥ ብጀካ ሓደ ረቢ ካልእ የለን። فمن ادعى مشاركته في شيء من ذلك بكهانة أو غيرها أو صدق من يدعي ذلك فقد جعل لله شريكا። እዚ ናይ መጻኢ ናይ ኩነታት ናይ ዝኸውን ኣነ ጥራሕ እየ ዝፈልጥ እንዳበለ እንከሎ ረበል ዓለሚን፣ እሞ እዞም ኪሃና ደለዎም፣ እዞም ዝጥንቁሉ፣ ንሳቶም ንፈልጥ ኢና ዝብሉን ነቶም ንፈልጥ ኢና ዝብሉ ዝኣምንዎምን፣ እዚኣቶም ሽርክ ገይሮም ኣለዉ ማለት እዮም። ፈቀድ ጀዓለ ሊላሂ ሸሪከን ፊማ ሁወ ሚን ኸሳኢሲሂ፣ ረቢ እዚኣ ናተይ ጥራሓ እንዳበለ እንከሎ፣ ኣብታ ናይ ረቢ ስራሕ ኣብኣ የእትውዎም ኣለዉ ማለት እዮም። ኣላሁ ዓዘ ወጀል ሽርክ ንምንታይ እዩ ዝጸልኦ እንተ ደኣ ኢልካ፣ እቲ ናቱ ናይ ብሕቱ እንከሎ ካልኦት ይበጽሕዎ እዮም እዚ ደረጃ እዚ እንተ ደኣ ኢልካ፣ ምኽላቕ ድዩ፣ ርዝቂ ምሃብ ድዩ፣ እሕያእ ድዩ፣ ኢማታ ድዩ፣ ኩሉ እዚኢታት ዕልሚ ልቀይብ ድዩ፣ ናይ ረቢ እዩ። ኣብዚ ካልኦት ኣለዉ ዝፈልጡ ኢልካ እንተ ደኣ ኣሻሪኽካ፣ ኣብ ምንታይ ወዲቕካ ኣለኻ ማለት እዩ? ኣብቲ ኸሳኢስ ናይ ረቢ ስብሓንሁ ወተዓላ ወዲቕካ ኣለኻ ማለት እዩ። ወልኪሃና ላ ተኽሉ ሚነ ሽርክ፣ እዚ ጥንቁልና ድማ ካብ ሽርኪ ኣይሓልፍን እዩ። ፈህያ ሽርኩን ፊ ሩቡብያ፣ ኣብቲ ናይ ረቢ ናይ ዋንነት ናይ ረቢ ኣብኡ ምሽራኽ ኢኻ ተምጽእ ደለኻ ማለት እዩ። ሚን ሓይሱ ኢድዓእ ሙሻረከት ላሂ ፊ ዕልሚሂ፣ ረበል ዓለሚን ብጀካይ ካሊእ ዝፈልጥ የለን እንዳበለ እንከሎ፣ ንስኻ ድማ ምስ ረቢ ድፈልጡ ካልኦት ኣለዉ ኢልካ ተሻርኽ ኣለኻ ማለት እዩ። ወሽርኩን ፊ ልኡሉህያ ሚን ሓይሱ ተቀሩብ ኢላ ገይሪ ላሂ ብሸይእ ሚን ልዕባዳ። ኣብቲ ናይ ዒባዳ እውን ሽርኪ ኣለዎ እዚ ጉዳይ እዚ። ንምንታይ? ንዘይ ረቢ ተቐራሪቦም ናብ ሸያጢን ቁርባን ገይሮም የምጽእዎ ስለ ዘለዉ፣ ቁርባን ከኣ ብጀካ ንረቢ ኻልስ ኮይንካ ክትቀርብ ተዘይኮይኑ ናብ ካሊእ ክትቀርብ የብልካን። ኣብዚ ድማ ወዲቖም ኣለዉ ማለት እዩ። ولهذا النبي عليه الصلاة والسلام في الحديث الذي رواه الإمام أحمد والحاكم، እንታይ ኢሎም ነቢ ዓለይሂ ሰላቱ ወሰላም፣ من أتى عرافا أو كاهنا فصدقه بما يقول فقد كفر بما أنزل على محمد። ናብ ሓደ ጠንቋላይ ይፈልጥ እየ በሃላይ ናብኡ መጺኡ ሓቲትዎ በቲ ዝበሎ ከኣ ዝኣመነ በቲ ናብ ረሱል ሰለላሁ ዓለይሂ ወሰለም ዝወረደ ብኡ ከፊሩ እዩ ኢሎም። ናብ ረሱል ዝወረደ እንታይ? ቁርኣን። ቁርኣን ከ እንታይ እዩ ዝብል? لا يعلم الغيب إلا الله፣ ገይቢ ብጀካ ረቢ ካሊእ ዝፈልጥ የለን ይብል ኣሎ ቁርኣን። እሞ በቲ ቁርኣን ድብሎ ክሒድካ ማለት እዩ። نسأل الله السلامة والعافية። ኢዘን እዚ خطر الكهانة والسحرة والعرافين على المجتمع፣ እዚ ጥንቁልና ድዩ ስሕሪ ድዩ ኩሉ እዚ ንሰባት፣ ንውልቀ ሰባት፣ ንህብረተሰባት ጎዳኢ ዝኾነ እዩ። مما يجب التنبيه عليه والتنبه له፣ ክንጠንቀቐሉን ክንጥንቀቐሉን ዘለና ጉዳይ እዩ። أن السحر والكهانة والعرافين يعبثون بعقائد الناس። ምኽንያቱ እዞም ሰባት እዚኣቶም ኣብቲ ዓቂዳ ናይ ሰባት ኣብኡ እዮም ዘባላሽዉ ዘለዉ፣ ኣብ እምነት። እምነት ምብልሻው ማለት ድማ እቲ ቀንዲ ነገር ዝኸፍአ እዩ። ጽሩይ ኮይንካ፣ ንጹህ ኮይንካ፣ ብጀካ ሓደ ረቢ ካሊእ የለን። ንሱ እዩ ዝኸለቐና፣ ንሱ እዩ ናይ መጻኢ ኩነታትና ጽሒፉን ዓቂብዎን ደሎ። ምስኡ እዩ ዘሎ ናይ ረቢ ኢልካ ክንዲ ትኣምን፣ ኣብቲ ናይ ረቢ ስራሕ ካልኦት ተሻርኽ ኣለኻ ማለት እዩ። ክፈልጡልካ ናይ መጻኢ ዕድልካ ትኸይድ ኣለኻ። ወላ እውን እንተነገሩኻ እውን ሓስዮምን መሊኦምን ካብቲ ረቢ ዝኸተቦ ዝልወጥ ነገር የለን። ፈሊጥካዮ እንታይ ኢኻ ክትገብር? ንኽትፈልጦ ከኣኒ ኣድላይነት ስለ ዘይብልካ እዩ ድማ ረበል ዓለሚን ዕልመል ገይብ ገይርዎ ደሎ ማለት እዩ። ኢዘን እዞም ሰባት እዚኣቶም يعبثون بعقائد الناس፣ ነቲ ናይ ሰብ እምነታት የበላሽዉ ኣለዉ ማለት እዮም። بحيث يظهرون بمظهر الأطباء፣ ልክዕ ከም ደካትራ፣ ከም ሓካይም ኮይኖም፣ فيأمرون المرضى بالذبح لغير الله። ዶክተር ብሓቂ ተመራሚሩ፣ ብሓቂ ፈሊጡ፣ እዚኣን እዚኣን ውሰድ መድሃኒት ክብል ከሎ፣ እዚኣቶም ድማ ብብልሽውናን ገንዘብ ሰብን ንምብላዕን ከምዚ ሕረድ ኢኻ፣ ከምዚ ተኸደን ኢኻ እንዳበሉ ድማ፣ ወይ ከምዚ ምጽኣና ኢኻ እንዳበሉ ሓቂ ናይ ሰብ፣ መሰል ናይ ሰብ እገፉ ማለት እዮም። بأن يذبحوا خروفا صفته كذا وكذا፣ ሓደ በጊዕ ሕረድ ኢኻ፣ እቲ በጊዕ ትሓርዶ ድማ ከምዝን ከምዝን መግለጺ ዘለዎ፣ ወይ ደርሆ ትሓርድ ከምዝን ከምዝን መግለጺ ዘለዋ እንዳበልካ፣ ወይ ድማ ጸጽሒፎም ሽርክታት ዘለዎ፣ ተዓዊዝ ኣስማት ናይ ሸይጣን ዘለዎ ርኢኻዮ፣ ኣንቢብካዮ ክትርድኦ ዘይትኽእል ገይሮም ጸሓሒፎም ድማኒ ኣብ ጨርቅታትን ወይ ኣብ ካሊእን ገይሮም ጠቕሊሎም ድማኒ ብብዙሕ ዋጋታት እንዳገበሩ ድማ ወላ እውን ዋጋ እውን እንተዘይተኸፈሎ ኣብ ሕማማት ዘውድቕ ገይሮም ድማኒ ንደቂ ሰባት ብልሽውና ይዝርግሕሎም ማለት እዮም። ገለ ገለ ድማ ንሕና ፈተውቲ ረቢ ኢና፣ ፈተውቲ ረሱል ኢና፣ ረቢ እዩ ኣፍሊጡና እንዳበሉ ድማ ኣብ ከምዚ ዝዋፈሩ ኣለዉ ማለት እዮም። ኢዘን እዚ ብልሽውና ደኣ ደምጽእ እምበር ቅንዕና ዘምጽእ ጉዳይ ኣይኮነን ማለት እዩ። ዓላቀቱ ስሕር ወልከሃና ወልዕራፋ ብሽርክ። እንታይ እዩ እዚ ስሕርን ከምኡ ድማ እቲ ጥንቆላን ማለት ኪሃና ዝበሃል ዘሎን ኩሉ ምስ ምንታይ ዝተተሓዘ እዩ? እሙር ሙሓረማ ሸይጣንያ፣ ምስ ናይ ሸይጣን ጉዳይ ዝተተሓዘ እዩ። ቱናቅድ ኣልዓቂዳ፣ ነቲ ዓቂዳ ድጻረር እዩ። ሊኣነሃ ላ ታሕሱል ኢላ ብእሙር ሽርክያ፣ ናብኡ ንኽትበጽሕ ሽርኪ ጌርካ ኢኻ ትበጽሖ። ናብኡ ንኽትበጽሕ ሕማቕ ነገራት እቶም ሸያጢን ድእዝዝዎ ብኡ ኢኻ ትበጽሖ ማለት እዩ። ወላ ዩምኪን ልልሙስሊም ኣን የጅማዕ በይነ ልእስላም ወበይነ ዋሕድ ምን ሃዚህ ልእሙር። እታ ጽሪቲ ቅንዕቲ ኢማንን ከምኡ ድማ ከምዚ ዓይነት ሕማቕ ተግባራት ናይ ሸያጢንን ብሓንሳብ ተጣሚሮም ብሓንሳብ ተታሒዞም ክኸዱ ኣይክእሉን እዮም። ፈህያ ዳኺለቱን ፊ ሽርክ፣ ኣብ ሽርኪ ደኣተወ እዩ ማለት እዩ። ኣወለን ፊሃ እስትኽዳም ኣሸያጢን፣ ምስ ሸይጣውንቲ ምትሓዝ ኣለዎ ማለት እዩ። ወተዓልቁ ብህም፣ ናብኣቶም ምንጥልጣል ኣለዎ እምበር፣ ወተቀርቡ ኢለይህም፣ ናብኣቶም ከማን ክቀራረብ ደቀራርብ ነገር ክሰርሑ ኣለዎም። ቢማ ዩሕቡነሁ ሚን ጣዓትህም፣ እቲ ሸያጢን ዝፈትዎ ክሰርሑ ኣለዎም። ሸያጢን ከኣ እንታይ እዮም ዝፈትዉ? እቲ ሕማቕ እዮም ዝፈትዉ። ነስኣል ላህ ኣን ዩዒዘና ሚን ሸርህም። ወሰርፉ ሸይ ሚን ኣልዒባዳት ለሁም፣ እኳ ደኣ እቲ ዒባዳ ንረቢ ዝግባእ ስጁድ ድዩ ወይ ርኩዕ ድዩ ወይ ካሊእ ምሕራድ ድዩ ናብኣቶም የቕርብዎ ማለት እዮም። ንምንታይ እንተ ደኣ ኢልካ፣ ሊየቁሙ ብኽድመት ሳሕር ወልካህን፣ ነቲ ስሕር ዝገብር ዘሎ፣ ነቲ ኪሃና ዝገብር ዘሎ፣ ነቲ ጥንቁልና ዝገብር ዘሎ ምእንቲ ክኸድምዎ፣ ምእንቲ ሕራይ ኢሎም ክሰምዕዎ፣ እዚ ጉዳይ እዚ ክፍጽመሎም ኣለዎ ማለት እዩ። ወሊሃዛ ግልጺ ዝኾነት ኣያ ናይ ቁርኣን ኣላሁ ዓዘ ወጀል እንታይ ኢሉ? ወላኪነ ሸያጢነ ከፈሩ ዩዓሊሙነ ናሰ ስሕራ። በዚኣ ድማ እንታ ኩፍር ምዃና እታ ስሕር ግልጺ ትኾነልና ማለት እዩ። ኢዘን ክልተ መንገዲ ናይ ሽርክ ድተተሓዘ ኣለዎ ማለት እዩ። ቀዳማይ ምስ ሸያጢን፣ ምስቲ ሸያጢን ዝደልይዎ ምስኡ ድተተሓዘ እዩ ማለት እዩ። ካልኣይ ማ ፊሃ ሚን ዳዕዋ ዕልም ኣልገይብ፣ ናይ መጻኢ ኩነታት ንፈልጥ ኢና ዝሓዘ እዩ ማለት እዩ። ወዳዕዋ ሙሻረከት ላሂ ተዓላ፣ ምስ ረቢ ምድራግ፣ ምስ ረቢ ሽርክ ምግባር ኣለዎ ማለት እዩ። ወሃዛ ኩፍሩን ወደላል፣ ምስ ረቢ ካሊእ ብጀካ ረቢስ ናይ መጻኢ ዝፈልጥ ኣሎ፣ ገለ እኮ ንሱ ደኣ ፈልጥ እዩ፣ ናይ መጻኢ ኢልካ እንተ ደኣ ናይ ዕልም ኣልገይብ ዝተዛረቦ እንተ ደኣ ትኣምኖን ትኽተሎን እንተ ደኣ ኮይንካ፣ እዚ ዓብዪ ሓደገኛ እዩ ማለት እዩ። ኩፍርን ጥፍኣትን እዩ ድማ እዚ። ወሊሃዛ ረቡና ዓዘ ወጀል እንታይ ኢሉ? ወለቀድ ዓሊሙ ለመን ሽተራሁ፣ ኣይ ሊመን ተዓመለ መዓሁ፣ ነዚ ዓይነት እዚ ጉዳይ እዚ ዝሰርሕ ሰብ ማ ለሁ ፊል ኣኺረቲ ሚን ኸላቅ፣ ጽባሕ ንግሆ የውም ኣልቅያማ ክኸውን እንከሎ ማ ለሁ ነሲብ፣ ዕድል የብሉን ማለት እዩ። ወሊሃዛ እዚ ኩሉ እዚ ኣሓዲስ ኣብ ሰሒሕ ሙስሊም ደሎ፣ መን ኣታ ዓራፈን ኢሎም ነቢ ዓለይሂ ሰላቱ ወሰላም፣ ናብ ጠንቋላይ ዝኸደ ሰብ፣ ፈሰኣለሁ ዓን ሸይእን፣ ዝኾነት ትኹን ሸይ፣ ወላ ትንኣስ ትዕበይ ማለት እዩ፣ ዝሓተቶ፣ ፈሰደቀሁ፣ እሞ ድማኒ እንተ ደኣ ኣሚንካዮ፣ ለም ትቅበል ለሁ ሰላቱ 40 የውመን፣ ናይ 40 መዓልቲ ሰላትካ ረብል ዓለሚን ኣይቅበለልካን እዩ። ኣብ ካሊእ ሪዋየት ድማኒ፣ ሪዋየት ኣቢ ዳውድ ድማ እንታይ ኢሉ? መን ኣታ ካሂነን ፈሰደቀሁ ቢማ የቁል ፈቀድ ከፈረ ቢማ ኡንዚለ ዓላ ሙሓመድ። ናብቲ ናብ ረሱል፣ ናባይ ዝወረደ ክሒዱ እዩ ኢሎም ነቢ ዓለይሂ ሰላቱ ወሰላም። ናብ ረሱል ዝወረደ ድማኒ ኣልቁርኣን ወሱና ማለት እዩ። እቲ ቁርኣን ከምኡ እውን ሓዲስ ናይ ረሱል ሰለላሁ ዐለይሂ ወሰለም፣ ብጀካ ሓደ ረቢ ካሊእ ዝፈልጥ የለን ናይ መጻኢ። ዓሊሙ ልገይብ ፈላ ዩዝሂሩ ዐላ ገይቢሂ ኣሓዳ። ቀይቢ ናይ ረቢ እዩ። እቲ ቀይቢ ድማ ረበል ዓለሚን ንሓደ እኮ ዘብርሃሉ የለን። ኢላ መን ኢርተዳ ሚን ረሱል፣ ንገለገለ ሩሱላት እቲ ናይ መጻኢ ከምዝን ከምዝን ክኸውን ናይ ቅያማ ዝነገሮም ኣሎ፣ ሙዕጅዛ ንክኸውን ደኣ እምበር፣ ናይ መጻኢ ናይ ርዝቂ ናይ ደቂ ሰባት ድዩ፣ ናይ ዕምሪ ናይ ደቂ ሰባት ድዩ፣ ናይ ውልቀ ሰባት ድዩ፣ ብጀካ ረቢ ስብሓነሁ ወተዓላ ተዘይኮይኑ ካሊእ ዝፈልጥ የለን ማለት እዩ። ወሊዛሊክ እዚ ናብዞም ንፈልጥ ኢና ዝብሉ እሞ ክጥንቁል እዩ፣ ከም ድጥንቁል እውን ትፈልጦ ዘለኻ ናብኡ ምኻድ ንሰላትካ ተቐባልነት ንኸይረክብ፣ እኳ ደኣ ንኢማንካ ከበላሽወልካ ዝኽእል ስለ ዝኾነ፣ ካብዚ ጉዳይ እዚ ኣስላማይ ክርሕቕ እዩ ዘለዎ ማለት እዩ። ኢዘን ከምቲ ኣብቲ ዝሓለፈ ብዛዕባ ስሕር ዝረኣናዮ፣ ስሕር ኩፍሪ ከም ዘለዎ፣ ምስ ሸያጢን ተሓጋጊዞም እውን ከም ዝሰርሕዎ ርኢና። እዚ ጥንቁል እየ በሃላይ ድማኒ ልክዕ ከምኡ እውን ምስ ሸያጢን ርክብ ስለ ዘለዎ፣ ምስዞም ሸያጢን ርክብ ዘለዎም ሰባት ኣብ ኩፍር፣ ኣብ ሽርኪ፣ ኣብቲ ረቢ ዘይፈትዎ፣ ካብ ጠሃራ ዝረሓቑ ሰባት ዝኸድዎ መንገዲ ካብኡ ክትርሕቕ እዩ ዘለካ ማለት እዩ። ሙስሊም ሙእሚን ተኾይኑ ቀጥ ኢሉ ኣብ ኢማኑ፣ ወላ እኮ ሕማም ተወረዶ፣ ወላ እኮ ጭንቅታት ተወረዶ፣ ናብ ረቡ ጥራሕ እንዳተወከለ፣ ብሕማም ወላ እንተተሳቀየ፣ እንተ ደኣ ሰብሪ ገይሩ፣ ረበል ዓለሚን ናይዚ ሰብሪ ዝገበርካዮ ብዙሕ ኣጅሪ እተዓጻጸፈ ክበካ እዩ። ኣብቲ ካልኦት ዝብልዎ ወይ ድማ ጠንቆልቲ ዝብልዎ ወይ ስሕሪ ዝገብርዎ ወይ ዛር ዝገብርዎ ኣብኡ እንተ ደኣ ኸይድካ ግን፣ ነስኣሉላህ ሰላመተ ወልዓፍያ፣ ምስ ሸያጢን ዓላቃ፣ ምስ ሸያጢን ርክብ ገይሮም ዝሰርሕዎ ስለ ዝኾነ፣ ናብ ዘይረቢ እውን ተቐሩብ ዝገብሩ ስለ ዝኾኑ፣ ካብዚ ጉዳይ እዚ ኣስላማይ ክርሕቕ እዩ ዘለዎ። ወነስኣሉላህ ዓዘ ወጀል ቢመኒሂ ወከረሚሂ ኣን የሕሚየና ወየሕሚየ ኣልሙስሊሚን ወኣን ዩርየና ኣልሓቀ ሓቃ ወየርዙቀና እትባዓህ። ወሰለላሁ ወሰለመ ዓላ ነቢይና ሙሐመድ።